ቅድሚ 1000 ዓመት ኣፍታ በበረድ ዝተሸፈነት ማንጎልያ እዩ ነይሩ። ቶማጀን ኣቦኡ ብዕርክቱ ተቐቲሉ ንሱ ድማ ባርያ ክኸውን ብ5 ሳንቲም ናብ ካሊእ ዓዲ ዝተሸጠ። ቶማጀን ጸላእቶ ኣቦኡ ንኸይቐትልዎ ናብ እምባታት ከይዱ እንተምልጥ ጥሜትን ድኻምን ጻምእን እቲ ምሕረት ዘይብሉ ቁሪ ተወሲኽዎ ክመውት እምበር ብሂወት ክተርፍ ኣይተጸበይዎን። ቶማጀን ግን ብሂወት ጥራይ ኣይኮነን ተሪፉ ተመሊሱ ንኽመጽን ቀተልቲ ኣቦኡ ብምቕታል ሕኑኡ ንኽፈድን ቃልኣት እዩ። ግን ይትረፍ ካሊእ ሰብ ቶማጀን ባዕሉ እዚ ሕነ ናይ ምፍዳይ ድሌቱ ፍርቂ ዓለም ዝገዝእ ንጉስ ከም ዝቕይሮ ምንም ኣይፈለጠን። እቲ ሰዓት ክመጽእ እንከሎ ግን ይትረፍ ዝወደልዎ ኣትሒቶም ዝረአይዎ እውን ምሕረት ኣይረኸቡን። ፊልምና ጅምር 9 ዓመቱ ዝነበረ ቶማጀን ንጉስ ክኸውን እንከሎ ዝሙርዓያ ልዕልቲ እናመረፀ እንከሎ እዩ። ኣቦ ቅድሚ ደቃይቕ ብጣዕሚ ጠንካራን ልዋህን ጓል ንኽመርፅ ይመኺርዎ ነይሩ። ካብ ቃላይ ዝሰፍሕ ገፅን ብዙሕ ሃፍቲ ክዓቁር ዝኽእል ደቀቕቲ ዒንትን። ካብ ኩሉ ወሳኒ ዝኾነ ነገር ግን ጠንካራ ኣጋር ክህልያ ኣለዎ። ምክንያቱ እንድሕር ደኣ ጠንካራ ኮይና ጥራሕያ ንሰብኣያ ሕፅፊ ሓጎስ እተምፀሉ። ቶማጀን ኣቦኡ ነጊርዎ ዝነበረ መስፈርታት ዘማልአት ጓል እናኣለሸ ድሕሪ ምጽናሕ ቦርቴብ ትበሃል ሓንቲ ቆልዓ ዒንቱ ይዕርፍ። እታ ዝመረፃ ጓል ነቦኡ ኸሪኦ እንከሎ ግን ሕጉስ ኣይነበረን። ኣቦኡ ካብቶም ጻልእዎም ማሪኬት ዝበሃሉ ዓሌት ዝመፀት ጓል ክመርፅ እሞ ኣብ መንጎኦም ዝነበረ ኩናት ጠጠው ናይ ምባል ሓሳዊ ነይርዎ። ኣቦኡ ቶማጀን ትኽክለኛ መርዓት ክመርፅ እሞ ንዓመታት ዝጸንሐ ኩናት ጠጠው ክብል ኢሉ ተስፋ ገይሩ ነይሩ። ግን ሓሳቡ ስለ ዘይተሳኽዐ ኣብ መንጎቶም ዓበይቲ ውጥረት ይሰፍን። ቶማጀን ግን ዝመረፃ ሰበይቲ ትኽክለኛ ኮይና ስለ ዝተሰምዐቶ ንሶም ብዝገጥሞምሎ ነገራት ምንም ኣይተገደሰን። ቅድሚ ምኻዱ ድማ ድሕሪ 5 ዓመት ተመሊሱ ከም ዝሙርዓያ ቃል ብምእታይ ከም ቃል ኪዳን ሓንቲ ስባር ዓፅሚ ይህባ። ቶማጀን እዚ ሕጂ ኣትይዎ ነይ ቃል ማዕርግ እንደ ህይወት ከም ዝቕይረሉ ምንም ኣይፈለጠን። ንገዝኦም ንምምላስ ኣብ መንገዲ እንከለዉ ሓያል ማይ መውቃዕ ይጅምር እሞ ኣብ ሓደ በዓቲ ንምፅላል ይኣትው። ማንጎላውያን በርቅነ ጎዳን ክሪኡ እንከለዉ ቁጣዕ ፈጣሪ ኢሎም ስለ ዝኣምኑ ነበሩ ብጣዕሚ እዮም ዝፈርሑ ነይሮም። እቲ ድምፂ ክሰምዑ እንከለዉ ድማ ርእሶም ሸፊኖም እዮም ናብ መሬት ዝደኑ። ኣብ ዝቕፅል መዓልቲ እቲ ማይ ምስ ገደፈ ንገዝኦም ጉዕዞኦም ይቕፅሉ እሞ ኣብ መንገዲ ናይ ተቓረንቲ ዓሌት ወታደራት ይረኽቡ። ግን እዞም ዓሌት ማይ ኣብ ዘለዎ ቦታ ደም ምፍሳስ ነውሩ ኢሎም ስለ ዝኣምኑ ነበሩ ጎኒ ንጎኒ እናተጣመቱ ብሰላም ኮፍ ክብሉ ይመርፁ። ድሕሪ ደቃይቕ ንኽልቲኦም ኣንፈታት ተወከልቲ ጽቡቕ ተግባርን ስኒትን ፍቕርን ንምርኣይ ጸባ ሒዞም ይመፁ። ኣቦኡ ንቶማጀን እውን እቲ ተግባር ንምምላስ ናፍቲ ጸባ ሒዙሉ ዝመፀ መትሓዚ ወይኒ ብምቕዳሕ ዝደረቐ ስጋ ወሲኹ ይሰደሎም። ኣቦኡ ንቶማጀን ሓደ በሊሕ መማኸሪ ነይርዎ። ናይቶም ጸላእቶም መጣምታ ስለ ዘይፈትዮ ድማ እቲ ጸባ ተመሪዙ ንኸይኸውን ኣቐዲሞ ባርያ ንኽጥዕሞ የማኸሮ። ኣቦኡ ንቶማጀን ግን ነቶም ተጻረርቲ ዓሌት ምንም ስለ ዘይጠርጥሮም እቲ ዝሰደድሉ ጸባ ግጥም ኣቢሉ ይሰትዮ። ግን ጉዕዞም ቀፂሎም ንዝተወሰኑ ሰዓታት ምስ ከዱ ከምቲ መማኸሪኡ ጠርጢርዎ ዝነበረ እቲ ጸባ ተመሪዙ ይጸንሕ እሞ ኣቦኡ ንቶማጀን ብኡንኡ ስሒቱ ካብ ፈረሱ ይጸድፍ፣ ከም ኣይሉ ድማ ይመውት። ይኹን ደኣ እምበር ኣዛዚ ሰራዊቱ ዝነበረ ኣልተን መራሒኡ እናሞተ ብምርኣይ ብጣዕሚ ይተሓጒሱ ነይሩ። ምክንያቱ ሕጂ ቶማጀን ንእሸይ ስለ ዝነበረ እቲ ዙፋን ዝወርስ ንሱ እዩ። ቶማጀን ዓመቱ ዋላ 9 ይኹን ደኣ እምበር ነቲ ብሞት ኣቦኡ ተሓጒሱ ዝነበረ ኣልታን ብኮርማጅ ገይሩ ይወቕዖ። ናብቲ ቁሸቶም ክምለሱ እንከለዉ ኣቦኡ ስለ ዘይነበረ ኣልተን ነታ ቁሸት ሙሉእ ንሙሉእ ይቆፃፀራ እሞ ንኹሎም ዘይፈትዮም እናበረ እናቐተለ ኩሉ ሃፍቶም ይወሮ። ኣዲኡ ንቶማጀን እቲ ኩነታት ንምቁፅፃር ናብ መንጎ ክትኣቱ ትሞክር። ግን እቶም ወታደራት ንልዕሊኣ ንኣልተን ይሰምዑ ስለ ዝነበሩ ምንም መፍትሒ ክተምፅእ ኣይከኣለትን። ንኣልተንን ነቶም ካልኦት ወታደራትን ድማ ቶማጀን እቲ ትኽክለኛ ወራሳይ ምዃኑን እንድሕሪ ሕጂ ስነ ስርዓት ዘይገይሮም ሕኑኡ ክፈዲ ከም ዝምለስ እንተጠንቆሙ እሞ ኣልተን ነዚ ጉዳይ ዕድል ክወይ ደልየን። ንቶማጀን ክቐትሎ ስለ ዝነበሮ እውን ካርኡ ሒዙ ይቐርብ። ይኹን ደኣ እምበር ማንጎላውያን ሓደ ከቢድ ሕጊ ነይርዎም። ቁመት እቲ ዝቕተል ቆልዓ ካብ ናይ ጋሪ እግሪ ጎማ ይነውሕ ተዘይኮይኑ ክቐተለ ኣይኽእልን። ንሎማዓንቲ ቶማጀን ሳላ ዛታራ ትመስል ንእሽተይ ሕጊ ብሂወት ይተርፍ። ግን ኣልተን ናይ ኣቦኡ ዝነበረ ኩሉ ሃፍቲ ሒዙ ካብቲ ቦታ እንትኸይድ ቁመቱ ካብታ ናይ ጋሪ እግሪ ጎማ ዝነውሕ ምስ ኮነ ተመሊሱ ከም ዝቐትሎ ቃል ይኣትየሉ። ሕጂ ቶማጀን ናፍቶም ነዋሕቲ ብበረድ ዝተሸፈኑ እምባታት ኬድካ እናጸለኻ ዘይምሕባእ ካሊእ መማረፂ ኣይነበሮን። ግን ጸሎቱ ዝተመለሰሉ እዩ ዝመስል። ጥሜትን ድኻምን ተደራሪብዎ ብቑሪ ወዲቑ እውን ስሒቱ እንከሎ ሓደ ጃሙካ ዝበሃል በቲ ከባቢ ዝንቀሳቐስ ዝነበረ ጓሳ ይረኽቦ። ጃሙካ ንቶማጀን ሒዝዎ ንገዝኡ ይኸይድ እሞ ምስኡ ዘሕለፈ ንዝተወሰኑ መዓልታት ልዕሊ መጠን ይቀራረቡ። ልዕሊ መጠን ካብ ምፍታዮም ዝተለዓለ ወለዶም ዋላ በበይኖም ይኾኑ ናይ ክልቲኦም ደም ዝነጥዎ ጸባ ብምስታይ ካብቲ መዓልቲ ሱን ድሓር ብባህሎም መሰረት ኣሕዋት ይኾኑ። ይኹን ደኣ እምበር እዞም ሕጂ ኣሕዋት ኮይኖም ዘለዉ ሰባት ማንጎልያ ሓንቲ ንምግባር ዝጅመር ቃልሲ ክልተ ዓበይቲ ጸላእቲ ከም ዝኾኑ ምንም ኣይፈልጡን።
ብዙሕን ከይጸንሐ ናይ ኣልተን ወታደራት ኣብቲ ኸባቢ እናተንቀሳቐሱ ተማጀን ተሓዊሉ ዝነበረ ቦታ ይረኽቦሞ ኣልዒሎም ሒዞሞ ይኸዱ። ኣልተን ንተማጀን ክቐትል ተሓጒሱ እንተሃንጢኑ ኣላይ እምበር ተማጀን ኣብቲ ጎቦታት ብዙሕ ዝብላዕ ምግቢ ስለ ዘየግነየ ቁመቱ ሕጂ እውን ይወስኸን። ኣልተን እዚ ክፈልጥ እንከሎ ብጣዕሚ ይናደድ እሞ ነቶም ዓበይቲ ንተማጀን ኣሎ ዝበሃል ስጋን ዓሳን ኣትክልትን ነቕልዎ ይነግሮም። ምክንያቱ ቀልጢፉ ክነዊሕ እሞ ዝቕተለሉ ቁመት እውን ክበፅሕ እዩ። ተማጀን እዚ ኩሉ እንትበሃል ተረጋጊዑ ይጥምትሎ። ክቆትልዎ ማዕር ክንደይ ከም ዝተሃንጠዩ ብምርኣዩ ክንዶ ይፈርሕን። ኣብታ ሰዓት ኣብቲ ኸባቢ ሓያል ማይ መውቅዒ ጅምር እሞ እቶም ንተማጀን ዘሕልይዎ ነበሩ ጋርድታት ካብቲ ማይ ንምፅላል ናብ ጎጆኦም ይኣትዩ። ተማጀን እቲ ዕድል ተጠቒሙ ኣብ ክሳዱ ዝነበረ ዓብዪ ኦም ተሸኪሙ ካብቲ ቦታ ይሃድም። ሙሉእ መዓልቲ እናጎየ ድሕሪ ምውዓል ናፍቲ እምባታት ይድዩ እሞ ናይ ሓደ ጥንታዊ ቤት እምነት ብምእታይ ምፅላይ ይጅምር። ጸሎቱ ወዲኡ ጠጠው ዘበለላ ሰከንድ ሓደ ናይ በረድ ተኹላ ይመጽእ እሞ ንተማጀን ይፍትሾ ዝነበረ እዩ ዝመስል። ብተፈላለዩ ኣንፈት እናርዮ ድሕሪ ምጽናሕ ፍቓድ ኣማልኽ ከም ዝረኸበ እቲ ክሳዱ ተኣሲሩ ዝነበረ ዓብዪ ኦም ይወድቕ። ተማጀን እዚ ኩሉ እንትፍጠር ወላ ሓንቲ ፍርሓት ኣይስምዖን። ተረጋጊዑ ድማ ተንበርኪኹ ይጽበ። ከምዚ ኢሉ ብጣዕሚ ነዋሕቲ ዓመታት ይሓልፉ እሞ ንእሽተይ ዝነበረ ተማጀን ሙሉእ ሰብኣይ ኮይኑ ረኽቦ። ግን ሕጂ እውን ኣልተን ንተማጀን ናይ ምቕታል ሓሳቡ ፈጺሙ ይገደፈን። ብዝረኸባ ዕድል ድማ ይስዕቦ ነይሩ። ግን ተማጀን እውን ካብ ወታደራት ምሕዳም መዓልታዊ ስርሑ ኮይኑ ስለ ዝነበረ ብጣዕሚ ይጎቢዙ። ዓሰርተታት ኮይኖም ዋላ እናጋለቦ መፅእ እሞ ክሕዝዎ ይኽእሉን። ኣልተን ምስ ሰዓት ነቲ ዓሌት ብሕማቕን ጨካንን መንገዲ ይመርሖ ስለ ዝነበረ ኣመና እዩ ተዳኺሙ ዘሎ። ተማጀን እቲ ኣልተን ዝመንጠሎ ንግስነት ብትኽክል ንዑ ይግባእ ስለ ዝኾነ ሓደ መዓልቲ መሊሱ ምውሳዱ ከም ዘይቐሪ ይፈልጥ ነይሩ እዩ። ኣቐዲሙ ግን ንቦርቴ ከም ዝምርዓያ ቅድሚ 5 ዓመት ዝኣተዮ ቃል ንምኽባር ናብ ዓሌታ ይኸይድ እሞ ምልክዕትን ጠንካራን ኮይና ዝነበረት ቦርቴ ሃፍትን ንግስናን የብልኻን ኢላ ይፈንፈነቶን ኣብ ክንድኡ ፍቓደኛ ኮይና ትምርዐ። ተማጀን ነብዚ ሰዓት ዋላ ናይ ንጉስ ግርማ ይሃልዮ ዳ እምበር ኣብ ቅድሚ ሓዳሽ ሰበይቱ ቦርቴ ብጣዕሚ ዝሓፍር ነይሩ። ድሕሪዚ ንመዓልታት ኣብቲ ብሳዕሪ ዝተሸፈነ እምባታት እናጋለዉ ድሕሪ ምጽናሕ ናፍቲ ኣዲኡ ዝመፀህሉ ናይ ማንጎልያ ዓሌት ይወፅሑ። ኣዲኡ ንቦርቴ ስለ ዝርኤታ ብጣዕሚ ሓጎስቲ ነይራ። እቲ ናይ እነን በይታኣ ናይ ክሳድ ሃብል ብምሃብ ድማ ተቐበላ። ቦርቴ እውን ሒዛላ ዝመፀት ውህብቶ ነይሩ፣ ብጣዕሚ ክባር ናይ እንስሳ ቁርበት። ብዚ መንገዲ እዚ መርዖኦም ብስድሮኦም እውን ዝተፈቐደን ዝተቐበለን ኮይኑሎ። ግን ሓዳሩ ብሰላም ምንባርን ከይጀመረ ኣብ ቀረኦም ናይ ዝነበረት ሜሪኬት እትበሃል ዓሌት መራሒ ምስ ብዙሓት ወታደራቱ ናፍቲ ቦታ ይመፅእ። ኣዲኡ ነተማጀን ቅድሚ ነዋሕቲ ዓመታት ካብዞም ዓሌትያ ብሓይሊ ተወሲዳ ነይራ። ሕዚ ሕንኦም ንምፍዳይ ድማ ቦርቴ ካብ ተማጀን መንጢሎም ክወስድዋ ይወስኑ። ግን ተማጀን ሰወይቱ ኸበ ይደልየን። ግን ክገጥሞም ስለ ዘይኽእል ሒዝዋ ክሃድም ዘይምሙካር ካሊእ መማረፂ ይነበሮን። ግን እቶም ጸላእቱ ብጣዕሚ ብዙሓትን ጎዛትን ስለ ዝነበሩ ተኪሶም ኣብ ዝዋኑ ይወቕዕዎ። ቦርቴ እንድሕር ዳ እዞም ዓሌት ሰብኣይ ሒዞሞ ከም ዝቆትልዎ ስለ ትፈልጥ ናይ ምትራፍ ዕድል ተሃለዮ ብኮርማጃ ነቲ ፈረሱ ትወቕዖ እሞ ተሸኪሞ ንትሩዋ ብፍጥነት እንትሸግር ንሳ ብድሕሪት ተሪፋ ነብሳ መስዋእቲ ትገብር። እቶም ናይ ሜሪኬት ዓሌት ወታደራት ንቦርቴ ክሕዝዋ እንከለዉ ብሓይሊ ሕዝዋ እሞ ሰበይቲ ሓላፊኦም ይገብርዋ። ጀሙካ ውቁዑ ክሳብ ዝሓዊሉ ንዝተወሰኑ ሰሙናት ድሕሪ ምዕራፍ ሰበይቶም ምድሓን ንኽሕግዞ ናፍቲ ናይ ቀደም ናይ ደም ሓዊ ጀሙካ ይኸይድ። ኣብ ሰዓት ኣብ ኢዱ ተሪፎ ዝነበረ ሓደ ክባር ነገር ናይ ቦርቴ ጃኬት ስለ ዝነበረ ናይ ሓዊ ጀሙካ ሓገዝ ቅድሚ ምሕታቱ ንኽሕግዞ ከም መውቶ የቕርበሉ። ግን ብዝሕዝን መንገዲ እቲ ሕቶ ከቕርበሉ እንከሎ ማንጎላውያን ዝነበሮም ከቢድ ሕጊ ንድሕሪት ይሕዞ። ሰብኡት ንሰበይቲ ኢሎም ፈጺሞም ክዋግኡ የብሎምን። ግን ተማጀን ብዘይምቁራፅ ብተደጋጋሚ ልምኖ ስለ ዝነበረ ጀሙካ ፍቓደኛ ዘይምዃን ካሊእ መማረፂ ይነበሮን። ይኹን ዳ እምበር ኣብ ስልጣን ኣብ ቀረባ ሰዓት ስለ ዝደየበ ብሕዚኡ ናብ ኩናት ሒዝዎም ድሕር ከይዱ እቶም ወታደራት ኣብ ልዕሊኡ ዝነበሮም እምነት ንዘይምቕናስ ዝተወሰነ ግዜ ንኽጽበ ይነግሮ። ተማጀን እዛ ናይ ምጽባይ ሓሳብ ምንም ይፎትያን። ግን ከዓብዚ ጨካንን መሪርን ዓለም ካሊእ ሓጋዝ ስለ ዘይነበሮ ፍቓደኛ ዘይምዃን ካሊእ መማረፂ ይረኽበን። ከምዚ ኢሉ ዝተወሰነ ዋርሒ ይሓልፉ እሞ እቶም ክልተ ኣሕዋት ብዙሓት ወታደራትን ኣፍራስን ሒዞም ናፍቲ ናይ ሜሪኬት ዓለት ኣንፈት የምርሑ። ግን እቶም ብእማን ዝተሸፈኑ እምባታት ልዕሊ መጠን ጸጥ ዝበሉ ስለ ዝነበሩ እናተጠራጠሩ ይጸንሑ። ጀሙካ ናብ ስልጣን ቅድሚ ምድያው ብጣዕሚ ብዙሓት ውግኣት ስለ ዝተዋግአ እቲ ከባቢ ሰላማዊ ከም ዘይኮነ ይርድኦ። ከምቲ ዝተጸበዮ ብልዕሊ ማእት ናይ ሜሪኬት ተዋጋእቲ ካብቲ ተሓቢኦም ዝነበሩ ደናጉል ወፂኦም ምጥቃዕቲ ክኸፍቱ እንከለዉ ኦሮማይ ብኩሉ ኣንፈት ተኸቢቦም ስለ ዝነበሩ ፈንፂሖም ክወፁ ዘይምሙካር ካሊእ መማረፂ ይነበሮምን። እቶም ገጾም ብናይ ሰብ ሸኽና ርእሲ ዝተሸፈኑ ናይ ሜሪኬት ተዋጋእቲ ብጣዕሚ ጨካናትን ሓያላትን እዮም ነይሮም። ግን ናይ ጀሙካ ወታደራት እውን ኣብ ሰዓት ብጣዕሚ ብዙሕ ውግእ ስለ ዝተዋግኡ ቀለልቲ ኣይነበሩን። ኣብታ ወሳኒት ሰዓት ጀሙካ ካርኡ ሒዙ ይትስእ እሞ ነቶም ናይ ሜሪኬት ዓሌት ተዋጋእቲ ንሰላጣ ከም ዘዳልየሎ ኮሚደረ ይቆራርጾም።
ቶማጀን እቲ ዓድል ተጠቒሙ ናብቶ ናይ ኣሜሪኬት ዓሌት ይኸይዱ እሞ ኩሎም ሰብኡት ናብ ውግእ ስለ ዝኸዱ ሓላይ ይነበረን ንደቓይቕ እናኣለሸ ድሕሪ ምጽናሕ ሰወይቱ ሓደ ጎጆ ይረኽባ ግን ብዝሕዝን መንገዲ ብጸላእቱ ጠኒሳ ትጸንሕ ቶማጀን ግን ምንም የመሰሎን ተሓጒሱ ኣስጢሙ ይሓቕፋ እሞ ሓዊ ጆሙካ ስዒዎ ክመጽእ እንከሎ እቲ ጠኒሳቶ ናይ ቆልዓ ናይ ባዕሉ ምዃኑ ይነግሮ እቲ ምሸት ንሱ ሓወቶም እናኽበሩ እንከለዉ ቶማጀን ምስኡ ንኽጸንሕን ሰራዊቱ ንኽእዝዘሉን ጃሙካ ይሓቶ ቶማጀን ግን ዝምልሶ ዙፋንን ዝፈድዮ ሕንን ስለ ዝነበሮ ፍቓደኛ ኣይነበረን ድሕሪዚ ካብቶም ዓሌት ዝወረርዎ እኽልን ሃፍትን ካልኦት መሳርሕን ጃሙካ ዝበዝሕ ምስ ወሰደ ዝተረፈ ንቶማጀን ይገድፈሉ ኣብ መንጎ እቲ ዝማርኽዎ ንብረት እታ ዝበለጸት ካራ ይመርጹ እሞ እቶም ወታደራት ንቶማጀን ይህብዎ እቲ ዝተረፈ ንብረት እንታይ ክትገብሮ ትደሊ ኢሎም ክሓትዎ ከለዉ ድማ ነቶም ምስኡ ዝተቓለሱ ወታደራት ካብ ምምቃል ሓሊፉ ነቶም ዝሞቱ እውን ናብ ስድሮኦም ንኽላኣኸሎም ይእዝዝ እታ ዝሃብዎ ካራ እኳ ንባዕሉ ይወሰዳን ኣብ ክንድኡ ነቲ ዝበለጸ ናይ ወታደር ኣዛዝ ይህቦ እቶም ወታደራት ድማ ብጣዕሚ ክፈትይዎ ይጅምሩ ቶማጀን ማንም ጠጠው ዘየብሎ ፍሉጥ ንጉስ ዝኾነሉ ምኽንያት እዚ ሓደ እዩ ነይሩ መንፋፍ ኮነ ምስሳዕ ዝበሃል ነገር ኣይፈልጥን ግን ከምቲ ኩሉ ግዜ ዝበሃል እዩ ኣብ ሓንቲ ጫካ ክልተ ናብዝ ክመርሑ ይኽእሉን ኣብ ዝቕፅል ንግሆ ጃሙካ ካብ ደቃሱ ክነቅሕ እንከሎ ቶማጀን ቻውን ከይበሎ ከም ዝኸደ ይፈልጥ እቶም ናይ ጃሙካ ክልተ እሙናት ዝነበሩ ወታደራት እውን ምስኡ ይሒዝዎም ከይዱ እቶም ወታደራት ዝኸዱ ቶማጀን ናይ ማንጎልያ ትኽክለኛ ንጉስ እዩ ኢሎም ኣሚኖም እኳ እንተነበረ ጃሙካ ብጣዕሚ ስለ ዝተናደደ ሓደ ወታደር ሒዙ የርኮም ንቶማጀን ምስ ረኸቦ ድማ ንምንታይ ወታደራት ሒዙ እናኸደ ከምዘይተሰናወቶ ይሓቶ ቶማጀን ወታደራት ዝደልይዎ ሰብ ከም ንጉሶም ክቆርፅሩ መሰሎም ኢሉ ክምልሰሉ እንከሎ ንእሽተይ ሓዊ ንጃሙካ ብጣዕሚ ይናደድ ጃሙካ ንሓዊ ንኸይናደድ ዋላ የረጋግዓዮ ባዕሉ እውን ብጣዕሚ ይኾሪ ነይሩ ኣብ ሰዓት እዚ ድማ እዩ እቶም ክልተ ዝፋተዩ ኣሕዋት ጸላእት ምዃን ጀመሩ ከምዚ ኢሎም ኣዋርሒ ይሓልፉ እሞ ንእሽተይ ሓዊ ንጃሙካ ሕንኡ ንኽፈዲ ናብ ናይ ቶማጀን ግዝኣት ብምኻድ እተ ነፍራሱ ሰሪቑ ክወስደን ይሙክር ግን ናይ ቶማጀን ወታደራት ስለ ዝረአይዎ መንነቱን ከይፈለጡ ተኪሶም ይቐትልዎ ኣዛዝ እቶም ወታደራት ብተግባሩ ብጣዕሚ ሓፊሩ ስለ ዝነበረ ናብ ቶማጀን ይኸይድ እሞ ኣብ መንጎ እዞም ክልተ ዓሌት ኩናት ንኸይለዓል ጥራይ ርእሱ ቆሪፁ ንቶማጀን ንምቕራብ ፈቓደኛ ምዃኑ ተንበርኪኹ ይነግሮ ቶማጀን ግን ብጣዕሚ ተጨናኒቑ ነይሩ እንታይ ክገብር ከም ዘለዎ ድማ ምንም ኣይፈልጥን ኣብ ሰዓት እዚ ሰወይቱ ናብ ጎኑ ትመጽእ እሞ ንህዝብኻ ብጣዕሚ ብዙሕ ነገር ኢኻ ጌርካ እንድሕር ንጸላእት ሕሊፍካ ትቦም ግን ብዛዕባኻ ካሊእ ሓሳብ ይኽህልዮም ኢላ ትኽክለኛ ውሳነ ንኽውስን ትምኽሮ ሳላ ዘን ቃላት እዚአን ድማ ቶማጀን ዓይኑ ተኸፊትሉ ንህዝቡ ንኽዋጋእ ይውስን በቲ ወገን ኣልተን እቲ ኣጋጣሚ ንምጥቃም ናብ ጆሙካ ይኸይድ እሞ ሓውካ ብቶማጀን ተቐቲሉ እዚ እናረኣኻ ስቑዳኻ ተሊሉ ይሓቶ እሞ ጆሙካ ልዕሊ ናይ ደም ናይ ስጋ ሓዊ ይቐርቦ ስለ ዝነበረ ሕነ ናይ ምፍዳይ ድሌት ይውስኽ ብዘይሕንከ ይጸንሑ ድማ ክልቲኦም ብሓደ ብምዃን ኣንጻር ቶማጀን ሓያል ኩናት ይውጁ ቶማጀን ቁጥሪ ሰራዊት ውሕድ ስለ ዝነበረ ኣቐዲሙ ህዝቡ ንምሕላይ ዓበይቲ ሕሙማትን ህፃውንቲ ነደታትን ናብ ዝረሓቐ ቦታ ይሰዶም ምስ ሰበይቱ ናይ መጨረሻ ግዜ ክሰናበት እንከሎ ድማ እታ ቆልዑት እንከለዉ ዝሃባ ናይ ቃል ኪዳን ዓፅሚ መሊሳ ትህቦ ጸላይኦም ዋላ ብዕዝራ ዓፅፊ ይበዝሕ እንተኾነ ናይ ቶማጀን ወታደራት ግን ፈፂሞም ንቐይበሉን ኣብታ ፀባብ ቦታ ሒዞም ድማ ነቲ ናይ ኣልታን ጆሙካን ዝተሓዋወሰ ሰራዊት ይፅበይዎ ጆሙካ ትእዛዝ ክህብ እንከሎ ድማ መጥቃዕቲ ይጅመር እሞ እቲ ኩናት ልዕሊ መጠን ከቢድ እዩ ነይሩ ብጾቶም ሓደ ብሓደ እናወድቑ ዋላ እናረእዩ ናይ ቶማጀን ሰራዊት ፈፂሞም ንቐይበሉን ቁፅሮምን በዝሖምን ዋላ ዘይራኸብ ይኹን ደኣ እምበር ማንም ካብ ተፀበዮ ግዜ ንላዕሊ ሒዞሞም ይጸንሑ ግን ኣብ መጨረሻ ክልተ ኢድ ካብ ሓንቲ ስለ ዝበርትዓ ይተሓዙ እሞ ኣብ ኢድ ጸላእቲ ይኣቲ ቶማጀን ዝኣተዮ ቃልሲ እንትሰዓር ናይ መጀመሪኡ እዩ ግን ሕጂ እውን ጆሙካ ንቶማጀን ቁሩብ ፍቕሪ ዝነበሮ እዩ ዝመስል ኣብታ ዝሓዙ ዕለተ ክንዲ ምቕታል ድማ ሒዙ ነቶም ናተንቀሳቐሱ ባራይ ሸጡ ነገድቲ ይህቦ ቶማጀን ናብ ካሊእ ዓዲ ተወሲዱ ነገድቲ ንኽሪእዎ ኣብ ናይ ባራዊ ዕዳጋ ተሰቒሉ እንከሎ ግን ሓደ ናይ ዶብታዊ ኣጻጻራይ በዓል ስልጣን ይሪኦ እሞ ክገዝኦ ድሌት ይሓድሮ እቲ ጥቑኡ ዝነበረ ፈላሲ ቶማጀን ታራ ሰብ ከም ዘይኮነ ስለ ዝፈለጠ ነቲ በዓል ስልጣን ንኸይገዝኦ የማኽሮ ግን እቲ በዓል ስልጣን ኣብ ቶማጀን ሓያል ድሌት ሓዲርዎ ስለ ዝነበረ ብሓሙሽተ ወርቂ ሳንቲም ገዚኡ ሒዝዎ ይኸይድ ግን እቲ በዓል ስልጣን ንቶማጀን ዝገዝኦ ከስርሖ ወይ ንኻሊእ ዘይኮንስ ከም ከልዮ ሓደ ዓጹር ዓፂኡ ከሳቂዮ እዩ ነይሩ ክሳብ ሕጂ ዝገብራሉ ንእሽተይ ተግባር ሙሉእ ቤት መንግስቱ ናብ ምውዳቕ ከም እተብፅሕ ምንም ኣይፈለጠን ኣብ ውሽጢ ውስናት ዓመታት ፍርቂ ዓለም ዝቆጻጸር ንጉስ ክኸውን እዩ ሕዚ ግን ከም እንስሳ ውሽጢ ሓጹር ተዓፅዩ ሰባት እናመፁ እናሰሓቕዎ ይጸንሑ ብጥሜትን ፀሓይን ቁርን ሙሉእ ሶምን መዓልታዊ ይዝሳቐ እቶም ምኽላባትን ከይተረፉ ካብኡ ዝበለፀ እዮም ዝምገቡ ነይሮም ቶማጀን ግን እዚ ኩሉ እንትፍጠር ኮሪዑ እዩ ዝኽእሎ ነይሩ ጠሚዎ ምግቢ ቆሪርዎ ክዳን ኢሉ ይፈልጥን ኣብቲ ቤት መንግስቲ ዝካየዱ ሕድሕድ ነገራት ድማ ይከታተል
ሓደ መዓልቲ ሓያል ማይ ይወቅዕሉ ዝነበረ ሰዓት እቲ ፈላሲ ናብ ቶማጀን ይመጽእ እሞ ኣብ መጻኢ ንጉስ ኮይንካ ክትምለስን ከለኻ ንዝዓድን ቤት እምነትናን መሓሮ ኢሉ ይልምኖ። እዚ ዓብዪ ፈላሲ እዚ እንታይ ከም ዝመጸሎ ብደንቢ ገይሩ ዝፈለጠ እዩ ዝመስል። ቶማጀን ግን እዚ እንትሰምዕ ምንም የመልሰን። እታ ካብ ሰወይቱ ዝተቐበላ ናይ ቃል ኪዳን ዓጽሚ ይደርብየሉ እሞ ንሰወይቱ ንኽህባ ይነግሮ። እቲ ዓብዪ ፈላሲ እውን ዕድሞ ዋላ ደፊኡ ይጽናሕ ደኣ እምበር ቤተ ክርስቲያኑን ዓዶን ካብቶም መጻኢ ዘሎ ወራር ንምድሓን ፈቓደኛ ይኸውን እሞ እታ ስባር ዓጽሚ ሒዙ ብዙሓት ሰሃራታትን በረኻታትን ይሓልፍ። ንሰሙናት እናተጓዓዘ ድሕሪ ምጽናሕ ግን እዚ ምሕረት ዘይብሉ ሰሃራ ልዕሊ ዓቕሙ ስለ ዝነበረ ጥሜትን ድኻምን ጻምእን ተደራሪብዎ ደጊሙ ንኸይትስእ ይወድቕ እሞ ኣብ ዝደቀሰላ ይመውት። እዚ ፈላሲ ካብ ዝሞተላ 10 ኪሎ ሜትር ርሕቐት ግን ቦርቴ ገለ ፍሉይ ነገር ስለ ዝተሰምዓ ጓላ ተሲኣ እናተንቀሳቐሰት ትጸንሕ እሞ ነቲ ዝሞተ ፈላሲ ትረኽቦ። ኣብ ኢዱ ዝጸንሐት ንሰብኣያ ሂባቶ ዝነበረት ዓጽሚ ክትሪኣ እንከላ እውን ብሂወት ከም ዘሎ ርግጸኛ ትኸውን። ኣብታ ሰዓት ንሳ እቶም ንሰብኣያ ሸጡ ነገርቲ ደጊማ ትረኽቦም እሞ ሒዞማ ናብቲ ሰብኣያ ዝተኣሰረላ ከተማ ንኽኸዱ ሰውነታ ትኸፍሎም። ድሕሪ ብዙሓት ዓመታት ድማ ንሰብኣያ ብዓይና ትሪኦ። ኣብ ሰዓት እዚ ቶማጀን ብሓያል ጥሜትን ፀሓይን ቁርን ሰውነቱ ብጣዕሚ ይረቑ ዘሎ። ካብኡ እቲ ዝተኸደነ ክዳን ይረጉድ። ቦርቴ ኣብ ሰዓት ሰብኣያ ብምርኣያ ክትሕጎስ ድያ ክትሓዝን ኣይትፈልጥን። ግን ንብዓ ተዓቑራ ናብ ምሕበያ እትምለስ እሞ እቲ ምሸት ነብሳ እናሸጠት ዝሰርሐቶ ቅርሺ ብምእካብ ነቶም ወታደራት ከፊላ ንሰብኣያ ተምልጦ። ቶማጀን እምሊጡ ናብታ ሰበይቱ ዝነበረህላ ጋሪ ኣትሞ ንዕኡ ንኽተፍትሕ ከርተተው ዝበለህሎም ዓመታት ዝወለደቶም ቆልዑት ይሪኦም። ግን ቶማጀን ንሰበይቱ ሰንኪ ዝተጋራ እዚ ፈጺሙ ይፈንፈናን። ግዳስ ንዕኡ ኢላ ብዝኸፈለቶ መስዋእቲ ብጣዕሚ ተደኒቑ ነይሩ። ቶማጀን ናብ ዓዱ ብምምላሱ ዋላ ብጣዕሚ ይተሓጎስ ደኣ እምበር ማንጎልያ ናብ ዝተፈላለዩ ብዙሓት ዓሌታት ተመቓቒላ ብኲናት ሕድሕድ ትዳኸም ስለ ዝነበረት ልዕሊ መጠን ይሓዝን። ናብቲ ሓደ ግዜ ቆልዓ ኮይኑ ኸይድዎ ዝነበረ ቤት እምነት ይኸይድ እሞ እቶም ኣማልኺ ንኽሕግዝዎ ይጽሊ። ሕዚ እውን ከምትና ቅድሚ ሕጂ እቲ ቅድሚ ዓመታት ርእይዎ ዝነበረ ናይ ብረት ተኹላ መፂ ይሪኦ። ቶማጀን ድማ ኣብ ቅድሚኡ እንድሕር ዳ ሓይልን ጥንካረን ሂብዎ ንማንጎልያ ደጊሙ ሓንቲ ዓዲ ከም ዝገብራ ቃል ይኣቲ። ከምዚ ኢሉ ድሕሪ ዝተወሰነ ዓመታት ናይ ቶማጀን ሓሳብን ራእይን ዝፈተይዎ ብዙሓት ጀጋኑ ካብ ኩሉ ኣንፈት ይመፁ እሞ ልዕሊ 10,000 ሰራዊት ይህልዮ። ግን ብዝሕዝን መንገዲ ኣብ ሰዓት እቲ ቀዳማይ ጸላይኡ እቲ ኣብ ቁልዕነቱ ህይወቱ ዘድሓነሉ ጆሙካ ኮይኑ ይጸንሕ። ጆሙካ እውን ሰራዊቶም ምእካብ ብጣዕሚ ብዙሕ ይሰርሕ ነይሩ። ንኩናት ዝተራኸበሉ ሰዓት እውን ክልተ ዕፅፊ ናይ ቶማጀን ሰራዊት ይሒዝ መፅዩ። ግን ቶማጀን እቶም ኣማልኽን ሰማይን ምሳኢ ዘሎ ኢሉ ስለ ዝኣመነ ዋላ በዝሒ ሰራዊት እናርአየ ይፈርሕን። እቲ ኩናት ክጅመር እንከሎ ቶማጀን ዝፈርሐ መሲሉ ሰራዊቱን ድሕሪት ንኸሃድሙ ይነግሮም እሞ ጆሙካ እውን እቲ ኩናትን ከይጀመረ ሰዓረ መሲልዎ ንኽስዕዎም ይነግሮም። እቶም ሰራዊት እውን ተሓጒሶም ናብ መፈንጠር ከም ዝኣትየሎ እውን ከይተረድኦም ተሃንዲዶም ንውሽጢ ይኣትዩ። ቶማጀን ብድሕሪት ኮይኑ ትእዛዙ ክህብ እንከሎ ድማ እቶም ተሓቢኦም ዝነበሩ ፍላጠት ተኮስቲ ይወፁ እሞ ነቶም እናገለውን ኣብ ማእኸሎም ዝኣትዩ ናይ ጆሙካ ሰራዊት ብዘይ ምሕረት ይቐትልዎም። ኣብ ውሽጢ 15 ደቂቓ ጆሙካ ሰዲድዎ ዝነበረ ቀዳማይ ማዕበል ሙሉእ ንሙሉእ ይድምሰስ። ብንደትን ሓርቃንን ተመሊኡ ዝነበረ ጆሙካ ነቲ ዝተረፈ ሰራዊቱ ብሙሉእ ሓይሉ ንኸጥቅዕ ይሰዶ። ሃንደበት ግን ክልተ ጸለምቲ ደበናታት ብኽልቲኡ ኣንፈት ክጋጨዩ እንከለዉ ቶማጀን እቶም ኣማልኽ ጎኑ ከም ዘለውን እቲ ኩናት ሰዓራይ ኮይኑ ዝውድኦ ባዕሉ ምዃኑን ይርድኦ። ሃንደበት እቲ ቀትሪ ዝነበረ መዓልቲ ይጽልምት እሞ ብኹሉ ኣንፈት በርቂ ይለዓል። በርቂ ቁጣዕ ፈጣሪ ኢሎም ዝኣምኑ ነበሩ ሞንጎላውያን እውን ኩናቶምን ውግኦምን ሓዲጎም ርእሶም ሒዞም ኣብ መሬት ይጭበጡ። ካብ ፈረሱ ከይወረደ ቅንዕ ኢሉ ዝጋልብ ዝነበረ ቶማጀን ጥራሕ እዩ። ካርኡ መዚዙ ኣብ ማእኸል በርቂ ንቕድሚት ክእዝዞም እንከሎ ድማ ወታደራቱ ኣማልኽ ዝእዝዝሎ ኮይኑ ስለ ዝተሰምዖም ሲዒቦሞም ናብ መጥቃዕቲ ኣትዩ። ካብዚ እንድሓር እቲ ኩናት ብዙሕ ይጸንሕን። ቶማጀን ድማ ሰዓራይ ኮይኑ ይውድኦ። ብናይ ማንጎላውያን ባህሊ ኩሎም ዝተማረኹ ወታደራትን ባርያታትን ርእሶም ተቖሪፁ ክድርበ ነይርዎ። ቶማጀን ግን ተጻራሪ ገይሩ ነቶም መሩኻት ናብ ሰራዊቱ ንኽሕወሱ ዕድል ይህቦም ነይሩ። ብከምዚኦም ዝመሳሰሉ ንእሽተይ ምኽንያታት ድማ እዩ ቶማጀን ኣብ ዓለም ካብ ዝፍለጡ ዓበይቲ ሰራዊታትን ሓያላ መንግስታትን ዘጥረየ። ድሕሪዚ ናብ ውሽጢ ክፍሉ ይኣተ እሞ ነቲ ናይ ቀደም ሓዉ ናይ ሕዚ ጸላኢኡ ዝተቐየረ ጆሙካ ይሪኦ። ብሓቂ ግን ጆሙካ ኣብ መንጎኡ ናብ መንጎ ዕላምኡ ጠጠው ስለ ዝበለ እምበር ከም ጸላኢ ርእይዎ ይፈልጥን። ኣብ ሰዓት ልዕሊኡ ዘገድሱ ዓበይቲ ጉዳያት ስለ ዝነበርዎ ድማ ንኽኸይድ ይፈቕደሉ። ከምዚ ኢሉ ድማ ኣብ 1206 ኣብ 44 ዓመቱ ቶማጀን ሰራዊት ሒዙ ናብቶም ሓደ ግዜ ባርያ ገይሮም ኣሲሮሞ ዝነበሩ ቤት መንግስቲ ይኸይድ። ሙሉእ ዓዲ ወሪሩ ወርቁን ሃፍቱን ክወስዶ እንከሎ ነቲ ዓብዪ ፈላሲ ኣትይዎ ዝነበረ ቃል ግን ይሕሊ። ነቲ ቤት መንግስቲ ኮነ ነቲ ቤት እምነት ምንም ኣይንኽኦን። ከምዚ ኢሉ ሰራዊቱ ናብ ልዕሊ 300,000 ቁፅሪ ይዓቢ። እዚ ዝመስል ዓብዪ ሓይሊ ብምሓዝ ጋእሰጋእን ከይበለ ንየማንን ጸጋምን ወራር ይኸፍት። ልዕሊ 400 ሃገራት ልዕሊ 720 ዓሌታት ናብ ሓደ ብምምጻእ ድማ ይፍለጥ። ግዝኣቱ ልዕሊ 45 ሚልዮን ስኩዌር ኪሎ ሜትር ክኸውን ይዓቢ።
ልዕሊ 600 ሚልዮን ህዝቢ ዘለዎ ዓዲ ብምጥያሽ ኣብ ታሪክ እቲ ዝዓበየ ሃገርን ማሕበረሰብን ይፈጥር። ናይ ሎማዓንቲ ቪድዮ ፊልም ጥራይ ዘይኮነስ ሓቀኛ ህይወት ታሪክ እቲ ፍሉጥ ጋንጊስታን ተማጀን እዩ። ብናይ ሎማዓንቲ መደብና ልዕለይ ተዘናጊዕኹምን ተማሂርኩምን ክትኮኑ ተስፋ ይገብር። ብወገነይ 7 ወይ ክሓልፍ እየ። ንስኹም ከ ክንደይ ትወ ኮመንት ምጽሓፍ ከይትርስዑ ሓሳብ ርእይቶኹም ምክፋልን ሰብስክራይብ ተዘይጌርኩም ምግባር እዚ ቪድዮ ላይክ ማል ከይትርስዑ። ኣብ ዝቕፅል መዓልቲ ብሓድሽ መደብ ክሳብ ንራኸብ ሰናይ ጻንሒት።